ኣምላኽና ብወድኻ ብኢየሱስ ክርስቶስ ስም ኣዚና ነመስግነካ። ነዛ መዓልቲ እዚኣ ብናትካ ሓለዋ፣ ብናትካ ረድኤት፣ ብናትካ ለውሃት፣ ብናትካ ረድኤት ጎይታ፣ ብናትካ ምሕረት ስለ ዝበጻሕና ነመስግነካ። ኣፍልጦ ንህበካ፣ ኩሉ ዘለናዮ ብጸጋኻ ስለ ዝኾነ። ሕጂ እውን ኣብ ቅድሜኻ ኣለና፣ ክትዛረበና፣ ክትምህረና። ጎይታ፣ ኣብ ርእስና ዝተርፍ ዘይኮነሲ ኣብ ልብና ዝወርድ፣ ንሕጂ ነዚ ጉባኤ እዚ ዘይኮነስ ንምንባር ዝኾነና፣ ንለዋወጥ ዘይኮናስ ሓደ ዓይነት እቲ ኣብ ቃልካ ዘሎ ሓቂ ሒዝና፣ ኣብ ሓቂ ሱር ሰዲድና፣ ጸኒዕና፣ ነቲ ቃልካ ዝብሎ ሒዝና፣ ከም ናትካ ባሮት ክንወፅእ ዘኽእለና ናይ ቃልካ ሓይሊ፣ ናይ መንፈስካ ሕትመት ብኢየሱስ ክርስቶስ ኣብዚ ጉባኤ እዚ ይኹን። ኣዚና ነመስግነካ ኣሎና። ትዛረበና ስለ ዝጸናሕኻ ብመዝሙር እግዚኣብሔር ኣምላኸ ነመስግነካ። ብርግጽ ንስኻ ምሳና ስለ ዘለኻ ተመስገን። ኩሉ ክብሪ ንዓኻ ይኹን። ቃልካ ባረኸልና፣ ንዓይ እውን ርድኣኒ ጎይታ። ኩሉ ክብሪ ንዓኻ ንህብ ብስም የሱስ። ኣሜን፣ ኣሜን፣ ኣሜን። ክብሪ ሃብዎ ንጎይታ። ሃሌሉያ። ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ንኣምላኽ ኣዝየ እመስግኖ። ደጊመ ኣብ ማእከልኩም ክህሉ ናይ እግዚኣብሔር ምሕረትን ረድኤትን ስለ ዝበዝሓለይ። በቃ ካልእ ክዛረብ ኣይክእልን እየ፣ ግን በቃ ንኣምላኽ ኣዝየ እመስግኖ ማለት እዩ። ብዙሕ ሰላምታ ካብ እታ ከገልግለላ ጸናሕኩ ክሳብ ዝሓለፈ ግዜ እውን ከም ኣባል ናይ ቤተ ክርስቲያን ናይ ቤትኤል ትንቢታዊ ቤተ ክርስቲያን ሳን ፍራንሲስኮ ዘላ ኮይነ ስለ ጸናሕኩ ንኣምላኽ ስለታ በታ ማሕበር ገይሩ ዝሃበኒ ሞጎስ ንኣምላኽ ኣዝየ የመስግኖ። ክብሪ ንኣምላኽ ይኹን። ብዙሕ ሰላም ኢሎምኹም፣ ሰላሞም ተቐበሉ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ካልእ ከይዛረብ ምእንታን፣ ግን ናብዚ ናይ ሎማዓንቲ ቃል ክኸይድ ደሊ። ሓደ ነገር ከነስተብህል ብጣዕሚ ደስ ዝብለኒ ማለት እዩ። ኩላትና ነፍሲ ወከፍና ኣብዚ ጉባኤ እዚ፣ ኣብዚ ማሕበር እዚ ዘለና፣ ካብዚ ዝኾነ ይኹን ቦታ እውን፣ ኣብ ዝኾነ ይኹን ነዚ ቃል እዚ እውን ትሰምዑ ኣብ ዝኾነ ይኹን ክፋል ናይ ዓለም ዘለኹም ማለት እዩ። መንፈስ ቅዱስ ሓደ መልእኽቲ ኣብ ሓደ ጉባኤ ክህብ ከሎ ምስምማዕ ናይቲ መልእኽቲ ምስምማዕ ኣለዎ። ኣብቲ መዝሙር ይመጽእ፣ ኣብቲ ጸሎት ይመጽእ፣ ኣብቲ ቃል ይመጽእ። እዚ ማለት እንታይ ማለት እዩ? ትንቢታዊ ብዝኾነ መገዲ ኣብዛ ሰዓት እዚኣ መልእኽቲ ክህበካ ደልዩ ዘሎ፣ ጸቒጡ ዝዛረበካ ዘሎ ብዛዕባ እዚ ኣርእስቲ እዚ ማለት እዩ። ክብሪ ንኣምላኽ ይኹን። ስለዚ ዴቭ ሓወይ ምስ መዘምራን፣ ጎይታ ይባርኽኩም ብጣዕሚ። ስለ ወደብ ከዓ ንኣምላኽ ነመስግኖ። ጎይታ ይባርኩም። ኣሜን ዶ? ሃሌሉያ። ኢየሱስ ክርስቶስ ጎይታ እዩ። ሕጂ ኣነ መልእኽተይ ናይ ሎማዓንቲ ዘደንቕ ዕዮ መንፈስ ቅዱስ ዝብል እዩ። ክብሪ ንኣምላኽ ይኹን። ሕጂ ብዛዕባ መንፈስ ቅዱስ ክዝምሩ ስለ ዝጸንሑ ብኡ ገይሩ ተዛሪብና ኣሎ። ኣሜን ዶ? ንዑ ኣጸቢቕና ንሓዞ ማለት እዩ። ክብሪ ንኣምላኽ ይኹን። ምኽንያቱ ገሊኡ ሰብ ነየናይ ደሊኡ ዝመጽእ፣ ነቲ ቃል ደሊኡ ዝመጽእ፣ ገሊኡ መዝሙር ደሊኡ ዝመጽእ፣ ኩሉ እንትናዊ ግን ናይ እግዚኣብሔር ዘረባ። ኣሜን ዶ? ኣታ ኣሜን ዶ? ክብሪ ንኣምላኽ ይኹን። ስለዚ ዘደንቕ ዕዮ ናይ መንፈስ ቅዱስ ኣብቲ ሜድያ ሂበኩም ኣለኹ፣ እንተ ደኣ ኣውፂኹምለይ ጽቡቕ፣ እንተዘይኮይኑ ግን ካብ ባዕለይ ክብገስ እየ ማለት እዩ። መንፈስ ቅዱስ ሓደ ካብቲ ክንርድኦ ዝግብኣና ማለት እዩ። መንፈስ ቅዱስ ብብዙሕ መገዲ ሰባት ብዝተፈላለየ መገዲ ይገልጽዎ እዮም። ሓደ ካብቲ ክንግንዘቦ ኣጸቢቕና ክንርድኦ ዝግብኣና ግን መንፈስ ቅዱስ ኣምላኽ እዩ። ኣሜን ዶ? ማዕረ እግዚኣብሔር ኣቦን ወድን መንፈስ ቅዱስ ማዕረ እዩ። ስሉስ ሓደ ኣምላኽ ኢና ነምልኽ። ስለዚ መንፈስ ቅዱስ ኣምላኽ እዩ። ኣሜን ዶ? ኣታ ኣሜን ዶ? ክብሪ ንኣምላኽ ይኹን። ስለዚ መንፈስ ቅዱስ ብዝተፈላለየ መገዲ ተገሊጹ ኣሎ። ብንፋስ ተገሊጹ ኣሎ፣ ንፋስ ግን ኣይኮነን። ብሓዊ ተገሊጹ ኣሎ፣ ሓዊ ግን ኣይኮነን። ማለት ብዝተፈላለየ ዓይነት መልክዓት መንፈስ ቅዱስ ስርሑ ይገልጽ እዩ። እሱ ጥራይ ግን ኣይኮነን። ክንዮቲ ድሩት ዝኾነ ናይ ሰባት ግንዛቤን መረዳእታን መንፈስ ቅዱስ ኣምላኽ እዩ። ኣሜን ዶ? ስብሓት ንኣምላኽ ይኹን። መንፈስ ቅዱስ ምዝራብ ቋንቋ እውን ኣይኮነን፣ ግን ብቋንቋታት ክዛረቡ ሃቦም ስለ ዝብል ይህብ እዩ ማለት እዩ። ወሃቢ እዩ። ዓብዪ ኣምላኽ እዩ። ስብሓት ንኣምላኽ ይኹን። ኣታ ኣሜን ዶ? ክብሪ ንኣምላኽ ይኹን። ስለዚ ኣምላኽነት ናይ መንፈስ ቅዱስ ክንግንዘብ ኮልና ንማሕበር ኣምላኽ ጀሚራ ንኽትቅጽል፣ ቀጺላ ንኽትውድእ፣ ኣብዚ ምድሪ እዚ ጉዕዞ ናይ ነፍሲ ወከፍና ዕዉት ዝኸውን ብናይ መንፈስ ቅዱስ ሓይሊ እዩ። እንተ ደኣ ተገንዚብናዮ እውን ንሕና ንባዕልና ምድሓንና እቲ ተሓቲምናዮ ዘለና ማሕተም እዩ። ንሱ ኸኣ ማሕተም ናይ መንፈስ ቅዱስ ይበሃል። ንስኻትኩም ከኣ ብቓል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ ድማ ምስ ኣመንኩም፣ ብናይ ተስፋ መንፈስ ቅዱስ እንታይ ገበርኩም? ብናይ ተስፋ መንፈስ ቅዱስ እንታይ ገበርኩም? ተሓተምኩም። ተሓቲምኩም ኢኹም። ዋንነትኩም ናይ ሰማይ እዩ። ናይ ሰማይ ምዃንኩም እቲ ምልክቱ ኣየናይ እዩ እንተ ደኣ ኢልና፣ እቲ ተሓቲምኩሞ ዘለኹም ማሕተም እዩ። ልክዕ ሓደ ትካል ብማሕተሙ ልክዕ ከም ዝልለ፣ ንሕና ከዓኒ ኣብ ዝተፈላለየ ክፋል ናይ ዓለም ዘለና ኩላትና ውሉድ ኣምላኽ፣ ካብዚ ይኹን ካብቲ፣ ካብ ኣህዛብ ይኹን ካብ ህዝቢ፣ ኣይሁዳዊ ይኹን ጽርዓዊ፣ ሌላን ጉሌላን ዘይብሉ፣ ጭዋ ይኹን ባርያ፣ ንጎይታን ኢየሱስ ክርስቶስ ዝተቐበለ ዘበለ ብምሉኡ ማሕተም ናይ መንፈስ ቅዱስ ኣለዎ። ስለዚ ድማ ወራሲ እዩ። ሰባት ዝተፈላለየ ክዛረቡ ይኽእሉ እዮም፣ ግናኸ ንዓኻ ወራሲ ዝገብረካ እቲ ዝተሓተምካዮ ማሕተም እዩ። ስለዚ ልክዕ ንዑ ትኣምን እንተ ደኣ ኾንካ፣ ኣብ ኩሉ ጉዕዞ ናይ ህይወትካ ማለት እዩ፣ ኣብ ኩሉ ጉዕዞ ናይ ኣገልግሎትካ ዕዉት ኣድማዒ ዝኾነ ኣገልግሎት ከተገልግል እንተ ደኣ ኾንካ፣ ቁጽሪ ሓደን ልዕሊ ኩሉን በሪኹ ክረኣይ ዝግብኦ፣ ክንግንዘቦ ዝግብኣና መንፈስ ቅዱስ ይበሃል። ስብሓት ንኣምላኽ ይኹን። ክብሪ ንኣምላኽ ይኹን። ስለዚ ይዛረበና ኣሎ ማለት እዩ። እግዚኣብሔር ይባረኽ። ኣብ መንፈሳዊ ህይወትና ንጹርን ዓብን ካልኦት ሰባት ከኣ ዝምስክሩሉ ህይወትን ክህልወና ዝገብረና መንፈስ ቅዱስ እዩ። መንፈስ ቅዱስ ይዛረብ። ሕጂ ምስ ተዛረበ እንታይ ኢና ንገብር ንሕና? በቲ ብመንፈስ ተዘርበ፣ እዚ ኣእምሮ እዚ ክግንዘቦ ስለ ዘይክእል፣ በዚያት ከተጋናዝቦ እንተ ደኣ ፈቲንካ፣ እዚ እንታይ እዩ ተላልና? ብዙሕ ፍልጠት ኣሎ ኣብ ርእሲ፣ ብዙሕ ፍልጠት ኣሎ። እንታይ እዩ ዝገብር ሽዑ? እዚ ርእስና እኮ ክንድቲ ዘንበብናዮ፣ ክንድቲ ዝተምሃርናዮ፣ ማዕለያ ዘይብሉ ገፈጥ መፈጥ ሒዙ ኣሎ። ሽዑ ነቲ ናይ እግዚኣብሔር ሓቂ ንኽትግንዘቦ እንታይ ትገብሮ? ከተጋናዝቦ ከለኻ ምምጻእ ይኣብየካ፣ ናብዝን ናብትን የብለካ። ናይ እግዚኣብሔር ሓቂ ግን እቲ ዝተቐበልናዮ ንጹር ዝኾነ ሓቀኛ ዝኾነ መንፈስ ስለ ዝኾነ፣ ርእስኻ ይእመኖ ኣይእመኖ፣ እቲ ቃል እግዚኣብሔር ዝበሎ ሓቂ ኩሉ ግዜ ሓቂ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ብዝኾነ ይኹን ነገር መገዲ ተማሂርካ ኣጋንንቲ ከተውፅእ ኣይትኽእልን ኢኻ። መንፈስ ቅዱስ ጥራይ እዩ ዝሰርሖ። ስብሓት ንኣምላኽ ይኹን። ኣበርቲዑ ስም የሱስ ክትጽውዕ ከለኻሲ፣ እቲ ስም የሱስ ከይዱ ኣብቲ ካልእ ዘሎ መንፈስ፣ ነቲ መንፈስ መዝሒቑ ዝድርብዮ መንፈስ ቅዱስ እዩ። ስም የሱስ፣ the name of Jesus is above all names። ኣብ ኩሉ ኣስማት ዘበለ ዝርእስ፣ ካብ ኩሎም ዝኾነ ይኹን ጥቀሶ። መንፈስ ቅዱስ ዘለዎ ጉባኤ ፍሉይ ጉባኤ እዩ። እግዚኣብሔር ይዛረቦ እዩ። ስምዑኒ፣ ብዙሕ ግዜ ከም ኣብ ኩላትና ቸርች ማለት እዩ፣ ኣብ ኩሉ ቸርች ኮንፈረንስ ናይ ምንቕቓሕ ይበሃል እዩ። ናይ 3 መዓልቲ እዩ። እቲ 362 መዓልቲ ኣብ ምንታይ ትውዕል ማለት እዩ? ብ3 መዓልቲ እንተ ደኣ ኮይኑ፣ ሓደ ነገር በጃኻትኩም፣ ሓደ ነገር ክልምነኩም፣ ኩሉ ሳዕ መንፈስ ቅዱስ ኣብታ ማሕበር ከም ዘሎ ይሰርሕ ከም ዝኾነ እንተ ደኣ ተገንዚብና፣ ናብራና ናይ ተኣምራት እዩ ዝኸውን። ክንመጽእ ከለና፣ ናብ ጸሎት ክንመጽእ ከለና፣ ክንእከብ ከለና፣ ኣብ ማእከልና ዝንገር ዘበለ፣ ዝጽለ ዘበለ፣ ዝመሓላለፍ ዘበለ ኩሉ መንፈስ ቅዱስ እዩ ዝገብሮ። ስለዚ እቲ ጉባኤ እንታይ ይኸውን መስለኩም? ኩሉ ግዜ ዝተነቓቕሐ ይኸውን። ኣምላኽ ዝተመስገነ ይኹን። ክብሪ ንኣምላኽ ይኹን። ናብ ቸርች ሰባት ክዕድም ከለኹ ሲ ኣምላኽ ናብ ዝዛረበሉ ቦታ ንዑ እየ ዝብል። ምናልባት ዝዛረበካ ኸውን፣ ምናልባት ዝበሃል የለን። ናይ ምናልባት ትምህርቲ ኣይትምሃሩኒ። ምናልባት ዝበሃል የለን። ኣሜን ዶ? ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ኩሉ ሳዕ ኣብዚ ህልውና እዚ ክንጸንዕ፣ ሰባት ሲ ንዑ ኢልና ክንጽውዖም ዝገብረና ንምንታይ ዲና ናብ ኮንፈረንስ ንክስቶ ጸዋዓዮ፣ ንክስቶ ጸዋዓዮ፣ ንክስቶ ጸዋዓዮ ንብል? ምኽንያቱ ባይ ዲፎልት ዋላ ንእመነሉ ኣይንእመነሉ ሓደ ነገር ግንዛበ ግን ኣለና። ኣብ ኮንፈረንስ ኣምላኽ ከም ዝዛረብ ግን ንርዳእ ኢና ማለት እዩ። ማለት እቲ ዝመጽእ ዘሎ ሰብሲ ካብ ኣምላኽ ዝኾነ መልእኽቲ ሒዙ ይመጽእ እሞ ነቲ ጉባኤ ዝጠቅም ነገር ይዛረብ እዩ ዝብል እምነት ኣለና። ድዩ ኣይኮነን? እንተዘይከውን ሰብ ኣይትዕድምን ኢኻ። እዋ ክትሓፍር። ትፈልጡ ዶ ግን መንፈስ ቅዱስ እንተ ደኣ ዘይተዛሪቡ ወላ ሓደ ሰብ ዝመሃር የለን። ስለዚ ጉባኤና ጉባኤ ናይ መንፈስ ቅዱስ ማለት ኣምላኽ ዝዛረበሉ፣ ብቃሉ ይዛረብ፣ ብዝተፈላለየ ዓይነት መገዲ ይዛረብ። ስለዚ ሰብ ምስ ተዘርቦ ኣብቲ ዝተዘርበልካ ቃል ኣብኡ ደው በል። ክብሪ ንኣምላኽ ይኹን። ኣምላኽ ይዛረብ እዩ። ኩላትና ብዙሕ ግዜ እዚ ቤተ ክርስቲያን እዚ ናይ ኣገልገልቲ ቤተ ክርስቲያን እዩ ተባሂሉ ብብዙሕ መገዲ ስለ ዝዝረብ ሓደ ነገር በሉ ክነግረኩም። ኩላትና ኣገልገልቲ ኢና። ብመጽሓፍ ቅዱስ ኩላትና ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና ተጻሒፉ ደሎ። ትማሊ እውን ንጽሊ ነርና። ኣብ ብራኼኻ ደው በል። ኣብዚ ዝተዛረብካዮ ዘበለ ዘረባ፣ መንፈስ ቅዱስ ዝተዛረበካ ዘበለ ዘረባ በቲ ቁመናቲ ኪድ ቀጽል። ከም ናይ ኣምላኽ ሰባት ንቋጻጸር ንሓድሕድና። ኣምላኽ ክጥቀመልና እንተ ደኣ ኮይኑ ብኣንደበትካ እኮ እዩ ኣምላኽ ዝጥቀም። እግዚኣብሔር ቃል የቐምጥ ኣባኻ፣ ሽዑ ኸዓ ንብኡ ገይሩ ኸዓ ስርሑ ይሰርሕ። ዶ ኣይኮነን? ከምኡ ዶ ኣይኮነን? ኦልራይት። ስለዚ ከምኡ እንተ ደኣ ኮይኑ ኩሉ ግዜ ነዚ ሓሳብ እዚ ሒዝና ኣብ ብራኼና ደው እንብል ሰባት ክንከውን ይግብኣና እዩ። ክብሪ ንኣምላኽ ይኹን። መንፈስ ቅዱስ ይፈራሕ። ኣሜን ዶ? ሰባት ብኻልእ ቨርዥን ይፍለጡኻ። መሳርሕትኻ ይኹን ካልእ ይኹን። ስምዑኒ ኣሕዋተይ፣ መንፈስ ቅዱስ እዩ ነገራትና ኩሉ ዘቕይሮ፣ ዘመቅሮ፣ ካልእ ሰብ ዝገብረካ። መንነትካ ገልቢጡ ሲ ናይ ትማልኻ ካልእ፣ ሕጂ ዘለኻ ካልእ። ከመይ ገይሩ? እንድዒ መንፈስ ቅዱስ ይቕይር እዩ። ነዚ መረዳእታ እዚ ክህልወና ፍቓድ ኣምላኽ እዩ። ስብሓት ንኣምላኽ ይኹን። ኣፍልጦ ክንህቦ ከለና፣ ክንርድኦ ከለና፣ ብውሽጥና ብመንፈሱ ኣብቲ ናይ ውሽጢ ሰብኩም ዶ ተጻሒፉ ኣሎ? ኣብቲ ናይ ውሽጢ ሰብኩም ብሓይሊ ምእንቲ እንታይ ክትኮኑ? ክትብርትዑ። ኣብ ውሽጣዊ ሰብካ እንተ ደኣ በርቲዕካ፣ ንኣእምሮኻ ዝቕልሶ ንሱ እዩ። ነተሓሳስባኻ ዝቕልሶ ንሱ እዩ። መንፈስ ቅዱስ ህይወትና ዝቕይር፣ ማእዝና ዝቕይር፣ ሕብረትና ዝቕይር፣ ሰባት ዝቕይር፣ ናብታ ማሕበር እኮ ዝድሕና ነብሳት እናተወሰኻ ንኸዳ እኮ እቲ ስራሕ መንፈስ ቅዱስ እኮ እዩ ነቶም ሰባት ዝጽውዖም። ብዓውታ መንፈስ ቅዱስ ስርሑ ክሰርሕ ከሎ ብዓውታ ንሰባት ኣብ ከይዲ ቤቶም ኳሕኲሑ ይጽውዖም። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ዓመተ ኩልንትናዊ ወሰኽ ኢልናዮ ስለ ዘለና እናወሰኽና፣ ኣብ ኣገልግሎትና እንዳወሰኽና፣ እንዳሓየልና ክንከይድ፣ ነቲ መራሒ ማሕበር ጎይታ ዝኾነ መንፈስ ቅዱስ እንታይ ክንገብሮ ኣለና? ኣፍልጦ ክንበሎ ኣለና። ብዘይ ወላ ሓንቲ ጥርጥር ከኣ ንኽንንቀሳቐስ ግብኣና። ኣብ ባይታ ዘሎ ኩነታት እንዳረኣና ኣይኮንና ንኸይድ። እግዚኣብሔር ዝተዛረቦ ሓቂ ኩሉ ግዜ ሓቂ እዩ። ክብሪ ንኣምላኽ ይኹን። ኣሜን ዶ? ሓደ ሓደ ግዜ መንፈስ ቅዱስ ይዛረበካ እሞ ሽዑ በቲ ኣእምሮኻ እዚ ዝተባህለስ ይኸውን ዶ ኾን ይኸውን ትብሎ ኾንካ፣ ባዕልኻ ነቲ መልእኽቲ፣ ሰማያዊ ዝኾነ መልእኽቲ ብግንዛቤኻ ብርእስኻ ክትርድኦ ኣይትኽእልን ኢኻ። ዘሎ ግን እነግረካ፣ ኣብኡ ጽናዕ፣ እቲ ዝበሎ ንሱ እዩ ዝኸውን። ስብሓት ንኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ሓደ ካብቶም ንሳኦል እሞ ንርኣዮ። ንሳኦል ኣብ ቀዳማይ ሳሙኤል ምዕራፍ 10 ቁጽሪ 6፣ "መንፈስ እግዚኣብሔር ናብ ልዕሌኻ ክወርድ እዩ፣ ምሳታቶም ከኣ ክትንበ ኢኻ፣ ካልእ ሰብ ክትከውን ድማ ክትልወጥ ኢኻ።" ሕጂ ረዩ እንታይ ኢልዎ? "መንፈስ እግዚኣብሔር ናብ ልዕሌኻ ክወርድ እዩ፣ ምሳታቶም ክትንበ ኢኻ።" ንሳኦል ክዛረበ ከሎ ቅድሚ ሕጂ ዘይነበረካ ዓይነት ባህሪ ከተርኢ ኢኻ እዩ ዝብሎ ዘሎ። ተነቢኻ ኣይትፈልጥ፣ ገለ ኣይትፈልጥ። ሕጂ ግን መንፈስ እግዚኣብሔር ናብ ልዕሌኻ ምስ ወረደ ክትንበ ኢኻ ኢልዎ። ትንቢት ኣጽኒዕካ፣ ሸምዲድካ፣ ሰሚዕካ እተምጽኦ መልእኽቲ ኣይኮነን። ካብ መንፈስ ቅዱስ ንመንፈስካ ተዛሪቡ፣ ንውልቀ ሰብ ድዩ፣ ንማሕበር ድዩ፣ ንሃገር ድዩ ዝረብ መልእኽቲ እዩ። ኪንዮቲ ምድራዊ ዘሎ ሓቅነት ዝለዓለ ስልጣን ድማ ኣለዎ። እቲ ዝተባህለ ድማ ንሱ እዩ ዝኸውን መወዳእትኡ። ክብሪ ንኣምላኽ ይኹን። ሳኦል እንታይ እዩ ክገብር ዘለዎ እንተ ኢሉ፣ በቃ መልእኽቲ እዩ ዝወሃቦ ዘሎ፣ ስለዚ ከምኡ ኢልዎ ኣሎ፣ ይኸውን ዶ ኣይከውንን ኣይበሃልን እዩ። እግዚኣብሔር እንተ ደኣ ተዛሪቡ ከምኡ እዩ ዝኸውን። ኣሜን ዶ? ስብሓት ንኣምላኽ ይኹን። ካልእ ሰብ ክትከውን ድማ ክትልወጥ ኢኻ። ካልእ ሰብ ክትከውን ኢኻ። በቃ ክትልወጥ ኢኻ። ትማሊና ዝነበረ ዝተለወጠ ሰብ እስኪ፣ ንጎይታ ምስ ተቐበለ ዝተለወጠ። ኣንታ ናይ ኢድ ሓፍ ምባል ገለ ጸገም ኣለና ድየ? ኩሉ ጥዑይ ዘበለ እዳው እስኪ ዝተለወጠ። ሕራይ። ሓደ ግዜ ሓደ ኣቦ፣ ብጣዕሚ ዘኽብሮ ኣቦ፣ ሕጂ ናብ ጎይታ ከይዱ ኣሎ። ኣንታ ጎች ወደይ ኢሉኒ፣ እዚ የሱስ ይፍውስ ደሎ ሕጂ ኸ ኢሉኒ። በዓልቲ ቤተን ከዓ ወይ ደኣ ደሓን ስሙ ንድሕነቱ፣ ወይ ደኣ ክሶ ኣይፈለጠን እምበር ክሳብ ሕጂ እኮ ብፈውሲ ኣምላኽ ኢና ዘለና ኢላ በዓልቲ ቤቱ ከዓ። ሕጂ ሓደ ሓዴና ከምዚ ኖርማል ዘለና እዩ ኮይኑ ዝስምዓና። ይገርመኩም፣ ቅድሚ ጎይታ ምቕባልኩም እንታይ ኢኹም ነርኩም? ምዉታት ኢኹም ነርኩም። ምዉታት። ናይ ምድሪ ሞት ጥራይ ኣይኮነን፣ ሰማያዊ ፍርዲ፣ መቕጻዕቲ ዝጽበዮ ሰብ ኢኻ ነርካ። ምስ ተለወጥካ ካልእ ሰብ ዝኾንካ ኣድራሻ ቀይርካ። ሕጂ ይሰርሕ ደሎ መንፈስ ቅዱስ? እወ ይሰርሕ ኣሎ። ብሓቂ? ብእውነት? ክትልወጥ ኢኻ ኢልዎ። እቲ መልእኽቲ ናይ ሰማይ ስለ ዝኾነ፣ ናይ ኣምላኽ ስለ ዝኾነ፣ ናይ ሳኦል ጉዳይ ነቲ መልእኽቲ ሰሚዑ ከመይ ገይሩ ከም ዝልወጥ ግን ይርኢ ማለት እዩ። ድሕሪኡ ቁጽሪ 9 ንኺድ። ኮነ ድማ ካብ ሳሙኤል ክኸይድ ዝባኑ ምስ መለሰ፣ ግልብጥ ምስ በለስ፣ ኣምላኽ ከኣ ካልእ ልቢ ለወጠሉ። ግልብጥ ምስ በለስ ካልእ ልቢ ለወጠሉ። ቅድሚ ሕጂ ከም ዝነበርካስ ግልብጥ ምስ በልካስ ኩሉ እንትናዊ ወሰኽ ኣብ ህይወትካ ይኸውን። ኩሉ እንትናዊ ወሰኽ ኣብ ናብራኻ ይኸውን። ኩሉ እንትናዊ። ሓደ ነገር ክነግረኩም፣ መንፈስ ቅዱስ እንተ ደኣ ተዛሪብካ ኣሜን ምባል እዩ ዘድልየካ። ስርሑ ባዕሉ እዩ ዝሰርሖ። እንተ ደኣ ተዛሪብካ ባዕሉ ክሰርሖ እዩ። ናትካ ኢድ ኣየድልዮ፣ ገለ ነገር ኣየድልዮ። ክብሪ ንኣምላኽ ይኹን። እንታይ ጥራይ ግልብጥ ምስ በልካስ ግልብጥ የብሎ ልብኻ ኸዓ ይቕይሮ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እቲ ዝተባህሎ ርእዩ ልቡ ለወጠሉ። በታ መዓልቲ እቲኣ ኸዓ እዚ ምልክት እዚ ኩሉ መጾ። ኣቐዲሙ ዝተዘርበ ብዙሕ ምልክታት ተዛሪቦ ነይሩ። እቲ ምልክት ዝተባህሎ ኩሉ ሓደ ብሓደ መጽዩ። መንፈስ ቅዱስ፣ መንፈስ ሓቂ፣ መንፈስ ርትዒ ምስ ተዛረበካ፣ ነተን ዝበለን ብምሉአን ሓደ ብሓደ እዩ ዝገብረን። ኣሜን ዶ? ይገብር ደሎ? ይገብርን ፈረቓን ኣሎ እምበር። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ዋላ ነገራትኩም ኣብ ጸልማት ከሎ፣ ኣምላኽ ብርሃን እንተ ደኣ ኣዛሪቡ፣ ነቲ ጸልማት ስዒሩስ ናብ ብርሃን ከምጽኦ እዩ ማለት እዩ። ኣብታ ዝበለካ ደው በል። ሓንቲ ሓፍቲ ሕጂ ኣብ ኣሜሪካ ኣላ፣ ኣብ 2000 ዓመተ ምህረት ይዝከረኒ፣ ኣብ ኮንፈረንስ ኣብ ደቀምሓረ ናይ ሙሉእ ናይ መንእሰያት ኮንፈረንስ ነይሩ፣ ዓመት ዓመት ዝካየድ ናይ ቃለ ህይወት ማለት እዩ። ኣብኡ እዛ ሰብ ብጎይታ ኣይኮነ፣ ተሓቢኣ እያ መጺኣ ካብ ገዛኣ። ብጎይታ ኣይኮነ ሰብኣያ ነይሩ። ሽዑ እታ ቦታ እቲኣ ሓንቲ መልእኽቲ መንፈስ ቅዱስ ተዛሪብኒ ሂበያ። ዝኸውን ኣይመስልን። ይደፎ እሱ ናብ ጎይታ ክመጽእ ኣይኮነ፣ ናብ ቸርች ክትመጽእ እሳ ኣይትኽእልን እያ። እቲ ዝተዛረበ መንፈስ ግን ሓቂ ስለ ዝኾነ፣ እቲ መልእኽቲ መዓልቱ ሓልዩ፣ ንሱ ናብ ጎይታ መጺኡ፣ ሕጂ ኣብ ኣሜሪካ ኮይኑ የገልግል ኣሎ። ሕጂ እንታይ ክብለኩም ደልየ መስለኩም? መንፈስ ቅዱስ ይዛረብ እዩ። ከመይ ገይሩ ከም ዝልውጦ ኸ ንሱ ይፈልጥ እዩ። ጥራይ ምእማን እዩ ዘድልየና። ክብሪ ንኣምላኽ ይኹን። ኣሜን ዶ? እግዚኣብሔር ይባረኽ። ሃሌሉያ። ናብታ ኹርባ ምስ መጸ ድማ፣ እንሆ እኩባት ነቢያት ተቐባበሎም። መንፈስ ኣምላኽ ከኣ ኣብ ልዕሊኡ ወረደ። መንፈስ እግዚኣብሔር ናብ ልዕሌኻ ክወርድ እዩ ዶ ኢልዎ ነይሩ? መንፈስ ኣምላኽ ናብ ልዕሊኡ እንታይ ገበረ? ወረደ። ወረደ። እቲ ዝተባህሎ ኸ ከመይ ኮነ? ኣብ ማእከሎም ኮይኑ ተነበየ። ኣብ ማእከልቶም ነቢያት ኮይኑ ክንበ ዝገበሮ እቲ ዝተዘርቦ ቃል እዩ። መንፈስ እግዚኣብሔር ናብ ልዕሌኻ ምስ ዝወርድ ከምዚ ክትከውን ኢኻ ኢልዎ ገይርዎ ድማ። ሕጂ ሓደ ካብቲ ዝገብሮ መንፈስ ኣምላኽ፣ መንፈስ ቅዱስ ኣብ ገለ ጉባኤ ድዩ ኣብ ህይወትና ድዩ ክመጽእ ገለ ከሎ ዘይተለመደ ነገር ይገብር። እቲ መንፈስ መንፈስ ሓቂ ምዃኑ ሓደ ናይ ርትዒ መንፈስ ኣብቲ ጉባኤ ይንቀሳቐስ፣ ካብ ኣምላኽ ከም ዝኾነ ማለት እዩ። ሓደ ሰብ ጥራይ ኣይኮነን፣ ሓደ ክዛረብ ከሎ ካልኦት እውን ዝግንዘብዎ ናይ መንፈስ ቅዱስ ስራሕ ኣብ ማእከሉ። ብጣዕሚ ክቡር፣ ዓቢ፣ ህያው መንፈስ ኢና ንሕና እነምልኽ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ኮነ ድማ፣ እቶም ቀደም ዝፈልጥዎ ዝነበሩ ኩሎም፣ እንሆ ምስ ነቢያት ኮይኑ ክንበ ምስ ረኣይዎ፣ እቲ ህዝቢ ንሓድሕዱ፣ "እዚ ኣብ ወዲ ቂስ ኮይኑ ዘሎ እንታይ እዩ? ሳኦል እውን ዶ ምስ ነቢያት እዩ?" በሉ። ሰባት ዝዘራረብሉ ለውጢ እንተ ደኣ ዘይሃልዩካ፣ check yourself። ናብ ጎይታ ምምጻእ ማለት እኮ መንፈስ ቅዱስ ብዝሰርሖ ሰርጀሪ ገብረልካ፣ ነቲ ኣብ ውሽጥኻ ዝነበረ ኢንጂን ደርቢሲ ካልእ ነገር የእትወልካ፣ ካልእ ሰብ ትኸውን፣ ትልወጥ ማለት እዩ። ኣነስ ትማሊ ከም ዝነበርኩ እየ፣ ሕጂ ከም ዘለኹዎ እየ እንተ ደኣ ንብል ገለ ኮይና ኣይተገንዘብናዮን ማለት እዩ፣ ወይ ከኣ ናይ ብሓቂ ቸክ ክንገብር ኣለና። ሕጂ ገሊኡ ንኣብነት እንታይ ዝኸውን ሰብ ኣሎ? "እዋይ፣ ሕጂስ ኣይሙት፣ እንተዝመውትስ እንድዒ ናበይ ከም ዝኣቱ እውን ኣይፈልጥን" ዝብል ዓይነት መረዳእታ ዘለዎ ሰብ ኣሎ፣ ኣብ ቸርች ገለ ከሎ ማለት እዩ። ብንጹር መገዲ ንጎይታ እንተ ደኣ ተቐቢልኩም፣ ርእስኹም ይቀበሎ ኣይቀበሎ፣ ኦረዲ ድሒንኩም ኢኹም። ነቶም እተቐበሎ ዘበሉ ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ውሉድ ስለ ዝኾንኩም ወረስቲ ድማ ኢኹም። ንኣምላኽ ወረስቱ፣ ንክርስቶስ ድማ እንታይ? ነዚ ኩሉ ዝነግረና ኣብ ውሽጥና ዝተሓተምናዮ ናይ ኣምላኽ መንፈስ ቅዱስ እንታይ ኣሎና? ኣብ ሓድሽ ኪዳን እንተ ደኣ መጺና ሓደ እንታይ ኣሎ? ኣብ ግብረ ሃዋርያት ምዕራፍ 1 ቁጽሪ 6፣ ሽዑ ተኣኪቦም ከለዉ፣ "ጎይታይ፣ በዚ ወርሓ እዚ ዶ ንእስራኤል መንግስቲ ኸተቕንዕ ኢኻ?" ኢሎም ሓተትዎ። ንሱ ኸኣ በሎም፣ "ኣቦ ብስልጣኑ ዝመደቦ ዘመኑን ግዜኡን ክትፈልጡ ናታትኩም ኣይኮነን። መንፈስ ቅዱስ ናባኻትኩም ምስ ዝወርድ ግና፣ መንፈስ ቅዱስ፣ ረይ ሕጂ፣ ሕጂ ዘለዎ ካረንት፣ ኣብዛ ሕጂ ዘለዋ ኩነታት ኣላ። መንፈስ ቅዱስ ናባኻትኩም ምስ ዝወርድ ግና፣ ወይ ከዓ ንመንፈስ ቅዱስ ናባኻትኩም ምስ ወረደ፣ ካብዚ ዘሎ ዓይነት ኣካይዳኹምን ቅዲ ህይወትኩምን ኣነባብራኹምን ናብ ካልእ ዓይነት ክትቅየሩ ኢኹም እዩ ዝብሎም ዘሎ። መንፈስ ቅዱስ ኣብ ህይወት ናይ ሰባት ጽልዋ ክገብር ከሎ፣ ወይ ከዓ መንፈስ ቅዱስ ኣብ ህይወትና ገለ ጣልቃ ክኣቱ ከሎ፣ ካብ ዝነበረና ዓይነት ኣካያይዳ ወፂና ናብ ካልእ ዓይነት ኣካያይዳ ኢና ንኸይድ። እንታይ፣ ናበይ ገጽና? ናብቲ መንፈስ ኣምላኽ ዝዛረበና፣ ናብቲ መንፈስ ኣምላኽ ዝብለና፣ ናብቲ መንፈስ ኣምላኽ ዝሕብረና ኢና ንኸይድ። እቲ መንፈስ ከዓ መንፈስ ሓቂ እዩ። ኣሜን ዶ? ክብሪ ንኣምላኽ ይኹን። ስብሓት ንኣምላኽ ይኹን። ኣሜን፣ ኣሜን። ኢየሱስ ክርስቶስ ጎይታ እዩ። መንፈስ ቅዱስ ናባኻትኩም ምስ ዝወርድ ግና ኢሎም፣ ሓይሊ ክትቅበሉ፣ ሓይሊ ክትቅበሉ ካብ በለ፣ ካብዚ ዘለዎ ሓይሊ ዝበለጸ ሓይሊ ክህቦም ደልዩ ኣሎ ማለት እዩ። ድኹም እንተ ደኣ ኾንካ፣ ክትዛረብ ኣይትኽእልን ኢኻ። ንርእስኻ ኸማን ንኽትነብር እንዳተሸቑረርካ እንዳፈራሕካ ኢኻ ትንኸይድ። መንፈስ ቅዱስ፣ መንፈስ ሓይሊ፣ መንፈስ ቅዱስ ሓይሊ ዝህብ ኣምላኽ እዩ። ሓይሊ ጥራይ ኣይኮነን። ግን መንፈስ ቅዱስ ናባኻትኩም ምስ ወረደ ኢልዎም፣ ሓይሊ ክትቅበሉ ኢኹም። ስለዚ ንስኻ ተቐባሊ፣ ንሱ ወሃቢ። ሓይሊ ክትቅበሉ ኢኹም። ሽዑኡ ኣብ ኢየሩሳሌም ኣብዛ ዘለኹማ፣ ኣብ ኩላ ይሁዳ፣ ኣብ ሰማርያ፣ ክሳዕ ወሰን ምድሪ እንታይ ክትገብሩ ኢኹም? ምስክር። ሕጂ እቲ ሓይሊ እትቕበሎ ወይ ከዓ ናይ መንፈስ ቅዱስ ሓይሊ ዝገብሮ ድርኺትን ድፍኢትን እዩ። ካብ ዶብካ፣ ካብ ከባቢኻ፣ ካብ ክልልካ ወፂኻ ናብቲ ኣምላኽ ዝብለካ መገዲ ክትከይድ ዝገብረካ። ስለዚ ብጣዕሚ ናይ መንፈስ ቅዱስ ስራሕ ዘደንቕ እዩ። እዚ ኩሉ ሰብ ንስም ጎይታ ዝንብርከኽ ዘሎ፣ ገሊኡ መሸፈኒኡ መዐመሚኡ ገዲፉ ዝመጽእ ዘሎ፣ ኩሉ ስራሕ ናይ መንፈስ ቅዱስ እዩ። ክነግረኩም፣ ብዝኾነ ይኹን መገዲ ክትረትዖ ኣይትኽእልን ኢኻ። ኣተሓሳስባ ብትምህርቲ ክትቅይር ትኽእል ኢኻ። ንውሽጢ ናይ ሰብ ዝቕይር ግን መንፈስ ቅዱስ እዩ። ክብሪ ንኣምላኽ ይኹን። ስለዚ ነቲ ናይ መንፈስ ቅዱስ ሓቅነት ማሕበር ጎይታ ኣፍልጦ ክትቦ ኾላ፣ እንዳሓየልና ኢና ንኸይድ፣ እንዳበርታዕና ኢና ንኸይድ። መንፈሳውያን እንዳኾንና፣ መንፈሳዊ ነገር ዘለና ሰባት። ዋ፣ ኣታ ገሊኡ እኮ፣ ስምዑኒ። ዋ፣ መንፈሳውያን ኢኻ፣ መንፈሳዊ ተባሂልካ ትጽዋዕ። ኣብቲ ከዓ ዓርኬ፣ መንፈስ ቅዱስ ይጉህ ዶ ይጉህን? ውሉድ እኮ ኢኻ። እቲ ትገብሮ ዘለኻ ንጥፈታት ግን ንመንፈስ ቅዱስ እንታይ ይገብሮ? የጉህዮ። ኣብቲ ከባቢና ዝሓየልኩ ሰብ ኣነ እየ። ኣነ እንተ ደኣ ተዛሪበ እኮ ኣይምልሳለይን እየን ካልኦት ትብል እንተ ደኣ ሃሊኺ፣ እሞ ኣነ ሎማዓንቲ ምልሰልኪ ኣለኹ። ንመንፈስ ቅዱስ ዝግዛእ ሰብ ኣነ እየ ዝበሃል ኣርእስቲ የብሉን። ንመንፈስ ቅዱስ ክንግዛእ ገለ ኾልና፣ ሰባት ንጎይታ ንኽግዝኡ ኣክሰስ ክንቦም ኢና ጎይታ ጸዊዕና ዘሎ። ሰባትሲ ኣባናስ ንጎይታ ይረኣይዎ። መንፈስ ቅዱስ ኣብ ህይወትካ ይዓዪ ከም ዘሎ ምልክቱ፣ ሰባት ንዓኻ ምስ ረኣዩስ ምጽንናዕ ይበጽሖም። በቲ ትዛረቦ ዘበለ ዘረባሲ ኣምላኽ ይዛረቦም እሞ ርትዒ ይመጽእ። ጉዳዮም፣ ዋ፣ ኣንታ ዝዛረብ ኣምላኽ እባ ኢና ነምልኽ። ብጣዕሚ ንኣምላኽ ኣዝየ ዘመስግኖ፣ ብዙሕ ግዜ እውን ዝብሎ ንሱ እዩ። ህልውና ናይ መንፈስ ቅዱስ ዘይብሉ ህይወትን ኣገልግሎትን ከገልግል ኣይደልን እየ። ኣብ ህይወት፣ መቐረት ናይ ህይወትና ናትና ብርትዐ ገለገለ ኣይኮነን፣ ናይ መንፈስ ቅዱስ ረድኤት እዩ። ክብሪ ንኣምላኽ ይኹን። ትወድቕ የተስኣካ ድማ፣ ትደክም የበርትዓካ ኸኣ፣ ትእለ ይመልሰካ ድማ። ክብሪ ንኣምላኽ ይኹን። ኪንዮ ምናልባት ኣብዚ ቦታ እዚ ዘለኹም ወይ ከዓ ነዚ መልእኽቲ እዚ ትሰምዕዎ ኣብዛ ሰዓት እዚኣ ዘለኹም ካረንት ሲቹዌሽን ናትኩም ምናልባት ዝወደቐ ወይ ከዓኒ ኣብ ካልእ ህይወት ክትህልው ትኽእሉ ኢኹም። መንፈስ ቅዱስ ግን መበርትዒ እዩ። ኣሜን ዶ? ንህይወትካ ቀይሮ ይኽእል እዩ። ሃሌሉያ። ሰባት በቲ ንሳቶም ዝፈልጥዎ ስታንዳርድ ይፈልጡኻ ይህልዉ። መንፈስ ቅዱስ ግን ይቕይረካ፣ ይልውጠካ፣ ካልእ ሰብ ይገብረካ፣ ብትብዓት ደው የብለካ፣ ሃናጺ ማሕበር ከዓ ይገብረካ። ጴጥሮስ ወዲቑ እዩ፣ ክሒዱ እዩ። ንጎይታ እዩ ኣክቹዋሊ ፊት ንፊት ክሒድዎ። ኣየ ጎይታ ግን ምሕረተኛ እንዲ እሞ። ሓደ ሰብ ብንጹር መገዲ ዝወደቐ እንተ ዝርከብ ኣብዚኣ፣ ከምዛ ናይ ጴጥሮስ ተመሊሱ ኣባል ናይ ቤተ ክርስቲያን መምላእኹሞ ዶ? እንድዒ ርእስኹም መርምሩ። ጎይታ ግን ኣይገርመኩምን? ርኢኻ? ጎይታ ግን ኣቐዲሙ እንታይ ኢልዎ ነይሩ? መሊሱሲ ምስ ተመለስካ ኣሕዋትካ እንታይ ግበር? ኣጸናንዕ ኢልዎ። መጸናንዒ ኣሕዋቱ ክኸውንሲ ቅድሚ ውድቀቱ ዝሓልፎ ጎደና ኩሉ ጎይታ ተዛሪብዎ። ተመሊሱ ከዓ ሃናጺ ማሕበር ኮይኑ። ኣሜን ዶ? ክብሪ ንኣምላኽ ይኹን። ሕሩይ ወለዶ እኳ ደኣኒ ኢሉ ባዕሉ ዝጸሓፈ ጴጥሮስ እኳ እዩ። ደግነት ካብ ጸልማት ናብ ዘገርም ብርሃኑ ጸዋዓኩም ምእንቲ ክትነግሩ። ንርእሱ ንጎይታ ንምእማን ዓቕሚ ስኢኑ ዝነበረ ጴጥሮስ ደሓር በቃ ደግነቱ ክትነግሩ፣ ሕያውነቱ፣ ምሕረቱ፣ ረድኤቱ፣ ጉስነቱ፣ ኣላይነቱ፣ ምበርትዕናቱ ንኽትነግሩሲ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም። ዝሓለፈ ሰንበት ብዛዕባ ንግስነትን ብዛዕባ ክህንነትን ተማሂርኩም ስለ ዝነበርኩም፣ ስለዚ ኣብኡ እየ ዝምልእ ዘለኹ ማለት እዩ። ጎይታ ይባረክ፣ ጎይታ ይባረካ ተስፌ። ላስት ዊክ ኮፍ ኢለ ስለ ዝተኸታተልኩ ነቲ ትምህርቲ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ስለዚ ኣሕዋተይ ዝቕይረና መንፈስ ቅዱስ እዩ። ሓንቲ ምትንካፍ ናይ መንፈስ ቅዱስ እያ ንሰብ ማእዝኑ ትቕይሮ። ሓንቲ ምትንካፍ። ተንክፈኒ ጥራይ ምባል። ኣሜን ዶ? መንፈስ ቅዱስ እኮ ኦረዲ ዝሓተምካዮ መንፈስ ኮሎ ግን ሓንቲ ነገር ኣይትገብርን ኢኻ ብለካ። ኖ፣ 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 ኖ። ክትገብር ኢኻ። ኣሜን ዶ? ንኽትሰርሕ እኮ ኢኻ፣ ንኽትገብር እኮ ኢኻ ኣምላኽ ኣብዚ ኣቑሚካ ዘሎ። ስራሕ እኮ ይወዳእኻን። ገና ስራሕ ብዙሕ ነገር ኣሎ ማለት እዩ። ክብሪ ንጎይታ ይኹን። ሃሌሉያ። ኣምላኽ ኮታ ዝወደቑ የተስኣዮም፣ ዝጠፍኡ ይምለሶም። ከም ርኢኹም ኣለኹም፣ ከም ሓለምቲ ዝገብረና ከመይ ገይሩ ይኸውን እዚ ዘብል ናይ እግዚኣብሔር ኢድ ኮታ ኣብ ጉባኤና ትገለጽ። ኣታ ኣሜን እንደበሉኒ፣ ምሳይ ተሰማምዑ፣ ኣሜን በሉኒ። ሃሌሉያ። በቃ ብዘይተጸበናዮ መገዲ ናይ ኣምላኽ ምትንካፍ ግን ብዘለዎ ክብሪ ኣምላኽ ይኹን። ዝጠፍኡ ይመለሱ፣ ዝደኸሙ ይበርትዑ፣ መገዲ ተጋገዩ ይመለሱ። ሃሌሉያ። ክብሪ ንኣምላኽ ይኹን። ኣብ ጎይታ የሱስ ክርስቶስ ሓደ ካብቲ ዝተራእየ ጴጥሮስ እውን ባዕሉ፣ እዚ ጴጥሮስ እዚ ክዛረብ ከሎ ኣብ ግብሪ ሃዋርያት ምዕራፍ 10 ቁጽሪ 38፣ ማለት ብዛዕባ የሱስ በዓል ናዝሬት ኢሉ። ብዛዕባ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ብመንፈስ ቅዱስ ብዛዕባ ጎይታ እኮ ይዛረብ ዘሎ። ስምዑኒ፣ ናይ መንፈስ ቅዱስ ሓይልን ናይ መንፈስ ቅዱስ ቅብኣትን ክሳዕ ክንደይ ለውጢ ናይ ህይወት ከም ዝኾነ ማለት እዩ። ሰባት ብናይ መንፈስ ቅዱስ ጽልዋ፣ ብናይ መንፈስ ቅዱስ ቅብኣት፣ ብናይ መንፈስ ቅዱስ ህልውና፣ ብናይ መንፈስ ቅዱስ ሓይሊ እዩ ህይወቶም ይኹን ኣገልግሎቶም ዝቕየር። ክብሪ ንኣምላኽ ይኹን። ንመንፈስ ቅዱስ ብንህቦ ኣፍልጦ እዩ ማእዝን ናይ ኣገልግሎትና ኩሉ ዝቕየር። ንነገራት መንፈስ ቅዱስ እንታይ እዩ? ኣብቲ ዝደቀቐ ክፋል ናይ ህይወትና ከይተረፈ። ንኣብነት መዘምራን ሕጂ ምሻ ኣብዚ ኣለዉ። ሕጂ ንሓደ መዝሙር ባህባህ ኢልኒ ኣሎ፣ ደስ ደስ እያለኝ ነው ገለገለ ኢልካ ጥራይ ኣይኮንካ። ሕጂ ክንዩሲ ኣብ ልብኻ ገለ ዝተርፍ። ሕጂ እዛ መዝሙር እዚኣ ክዝምራ እየ። ሕጂ ንስኻ ኣይፈለጥካን ወይ ንስኻ ኣይፈለጥክን እምበር፣ ብድሕሬኻ ኮይኑ ወይ ከዓኒ ንዓኻ ኣብ ውሽጥኻ ዝደፍኣካ ዘሎ፣ ዝድርኸካ ዘሎ፣ ግበሮ ዝብለካ ዘሎ ሓደ መልእኽቲ መንፈስ ቅዱስ ነቲ ጉባኤ ክህቦ ደልዩ ኣሎ ማለት እዩ። ጽባቐ ናይ ግጥሚ ኮነ ካልእ ኣይኮነ፣ መልእኽቲ ክህብ ስለ ዝደለየ መንፈስ ቅዱስ እዩ ነቲ መዝሙርን ነቲ ስብከትን ብሓንሳብ ዘሰማምዖ ዘሎ ማለት እዩ። ክብሪ ንኣምላኽ ይኹን። መንፈስ ቅዱስ መጸናንዒና እዩ። ኣብ ዝሓዘናሉ ጥልቂ ሓዘን ኣብ ዝኣትኻሉ ኣጸናንዕ ኣቢሉሲ ሓዘንተኛ ከም ዘይኮንካ ዝገብር መንፈስ ሓጎስ ድማ ዝህብ መንፈስ ኣባኻ ይመጽእ እሞ ተሓጒስካ ባህ ኢልካ ትመጽእ ማለት እዩ። ከመይ ገይሩ? በቃ ኣምላኽ እንዲ ብመንፈሱ ኣጸናኒዕኒ፣ በጺሕኒ እንዲ እሞ ትብል ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ኣብ ኩሉ ነገራትና ነስተባህለሉ፣ ከም ናይ ሓድሽ ኪዳን ሰባት መጠን ኣብ ኩሉ ጉዳይ ናይ ህይወትናን ኣገልግሎትናን መንፈስ ቅዱስ ጣልቃ እንዳኣተወ እዩ ዝመርሓና ዘሎ። ኢየሱስ ክርስቶስ ጎይታ እዩ። ስለዚ ብዛዕባ እታ ናይ የሱስ እንተ ደኣ መጺና፣ ማለት ብዛዕባ የሱስ በዓል ናዝሬት፣ ኣምላኽ ብመንፈስ ቅዱስን ብሓይልን ስለ ዝቐብኦ፣ ኣምላኽ ምስኡ ስለ ዝኾነ ድማ እናዞረ ጽቡቕ ነገር ከም ዝገበረ፣ ነቶም ሰይጣን ሰዓሮም ከኣ ከም ዘሕወየ ንስኻትኩም ትፈልጡ ኢኹም ኢሉ ጴጥሮስ ቻለንጅ ይገብሮም ኣሎ። ብዛዕባ የሱስ ንስኻትኩም ትፈልጡ ኢኹም፣ ዘይትፈልጥዎ ነገር ኣይኮነን። እዚ ኩሉ ግን ኣምላኽ ብመንፈስ ቅዱስን ብሓይልን፣ ማለት ብመንፈስ ቅዱስን ብሓውን፣ ነቲ ሓይሊ ትብላ ዘላ ብሓዊ፣ ኣብታ መጀመርታ ተራእዮ፣ እቲ ብድሕረይ ዝመጽእ ግና ካባይ ይሕይል ኢሉ ዮሃንስ መጥምቕ ሓቀይ፣ ንሱ ኸኣ ብመንፈስ ቅዱስን ብሓውን ከጥምቐኩም እዩ። ነቲ ሓዊ ትብል ዘላ ሓይሊ እያ። ጥምቀት ንመንፈስ ቅዱስ ሓንሳብ እዩ፣ ምልኣቱ ግን ኩሉ ሳዕ እዩ። ኩሉ ሳዕ ሓይሊ ክንመልእ፣ ኩሉ ሳዕ ክንድልብ፣ ኩሉ ሳዕ ክንብርትዕ ጸሎት የድልየና። ንምንታይ ኢና ንጽሊ? ሕጂ ሓደ ነገር ክነግረኩም ኣሕዋተይ። ቤተ ክርስቲያን በቲ ዘለዋ መገዲ እያ ፕሮግራማት ትሰርዕ፣ በቲ ዘለዋ ግዜ እውን ከኣ። ኣብቲ ዘሎ ግዜ ዝጥዕመና ሰባት ማለት እዩ። ኣጠዓዒምና ነገራት ኣብ ኩሉ ክንካፈል ከለና መንፈስ ቅዱስ እናተዛረበና ኢና ንኸይድ። ክብሪ ንኣምላኽ ይኹን። ኣሜን። ስለዚ ኣብቲ ዘሎ ኣብ መጽናዕቲ መጽሓፍ ቅዱስ ኣሎ፣ ናይ ረቡዕ ፕሮግራም ኣሎ፣ ናይ ዓርቢ ፕሮግራም ኣሎ፣ ናይ ሰንበት ፕሮግራም እውን ኣሎ። ሕጂ ኣብ ኩሉ መንፈስ ቅዱስ ከም ዝዓዪ ኣሚንካ እንተ ደኣ መጺኻ፣ ንዓኻ ኢሉ ጥራይ ነቲ ዝኣመነስ ቃል ይመጸሉ። ኣይገርመኩምን? እቲ ቃል ከኣ ኣብ ልዕሊ ነገራቱ ገዚኡ ይኸይድ። ሰብ ይቕየር፣ ህይወቱ ይቕየር። መንፈሳውነት ብኸምዚ ዓይነት መገዲ ርእየዮ ኣይፈልጥን እየ እንዳበለ ሰባት ይመጹ። ለውጢ ዘመጽእ መንፈስ ቅዱስ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ኣብ ህይወትና እውን ንማርያም እንታይ ኢልዋ? መንፈስ ቅዱስ ክወርደኪ ኢልዋ። ከመይ ገይረ ሰብኣይ ከይፈለጥኩ ከመይ ኢሉ ኾነ? መንፈስ ቅዱስ ክወርደኪ እዩ። ሓይሊ እቲ ልዑል ከኣ ከጽለኪ እዩ። መንፈስ ቅዱስ ምስ ወረደ ዘይከኣል ዝበሃል ነገራት ብምሉእ እዩ ዝከኣል። ሓይሊ እቲ ልዑል ምስ ኣጽለለ ኣብ ልዕሊ ርኢኻ ኣብ ትሕቲ እቲ ጽላል ስለ ትኸውን ኩሉ በቲ ዘጽለለካ ስለ ዝጋረድ ኣይከኣልኒ ዝበሃል ዋላ ሓደ የለን። ኣብ ኣጀንዳ ናይ ኣምላኽ ኣይከኣልኒ፣ ኢምፖስብል ዝበሃል ዋላ ሓደ ነገር የለን። ስለዚ ጉዳይካ ይከኣል እዩ፣ ህይወትካ ይከኣል እዩ። ሕጂ ዘለኻዮ ኩነታት ካልእ ክኸውን ይኽእል እዩ። እግዚኣብሔር እዩ ዝቕይር። ኣሜን፣ ኣሜን፣ ኣሜን። ኣሜን ዶ? መንፈስ ቅዱስ እዩ ዝቕይር። ማእዛ ናይ ህይወትና ይኹን ኩሉና ዝቐየረ መንፈስ ኣምላኽ እዩ። ስለዚ ሎሚ ንመንፈስ ቅዱስ ኣብ ህይወትኩም ዘደንቕ ነገር ተደኣ ሃልዩ ስራሕ ናይ መንፈስ ቅዱስ እዩ። ክብሪ ንኣምላኽ ይኹን። ሰባት ብብርትዐኦም ዘለዉ ይመስሎም እዩ። ብብርትዐኻ ከም ዘየለኻ ክነግረኩም። ኣብ ብርትዑ ከም ዝምርኮስ ሰባት ብምንታይ ትፈልጦ? ጸሎት ከብዝሕ ገለ ከሎ መንፈሳዊ እዩ። ከም ገለ ኢላ እንድሕር ደኣ ተዓጻጽያ ግን ኩላ እያ ትዕጾ። ይጸሊ ኣይትጸሊ መንፈሳዊ ኢኻ። ኣቃቢጸኩም ዶ ንገሊኹም? ያ። ስምዑኒ። ምኽንያቱ ብጸሎትና ኣይኮናን ክሳይ ንገብር እኮ። ብጸሎትና ካብ ፈተና ንድሕን። መንፈሳዊ ህይወትና እንዳማዕረገ፣ እንዳመቀረ ናብ መንፈሳውነት ንኸይድ ዝገብሮ እቲ እንገብሮ ነገር እዩ። ኣምላኽ ግን ክትጽሊ ከለኻ ምሳኻ ዝኸውን፣ እንድሕር ደኣ ዘይትጽሊ ኮንካ ምሳኻ ዘይከውን እንተ ደኣ ኮይኑ፣ እዚ ካልእ እዩ። ሽሙ ይጠቕሶን እየ፣ ግን ካልእ እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? መንፈስ ቅዱስ ሓደ ሓደ ግዜ ዘይተጸበኻዮ መልእኽቲ እውን ክበካ ይኽእል እዩ። ሕጂ ንገሊኡ እንታይ በዘካ በቃ ከምዚ ደስ ደስ ዘብል ወይ ከዓኒ ንጳውሎስ ሓደ ትንቢት መጺዎ፣ ንዋና እዛ ቅናት እዚኣ ኢሉ፣ ንዋና እዛ ቅናት እዚኣ ዝብል መልእኽቲ እንተዝመጸካ፣ እውይ ጸልዩለይ፣ ጸልዩለይ፣ ወይ ኣነ፣ ወይ ኣነ፣ ወይ ኣነ ዶ ንብል? ኣይ ጳውሎስ ግን ነቲ ቃል እስኪ ከነንብቦ። ግብረ ሃዋርያት ምዕራፍ 21። ናባና መጺኡ ኸኣ ቅናት ጳውሎስ ወሲዱ ኣእዳዉን ኣእጋሩን ብኡ ተኣስረ እሞ፣ ንዋና እዛ ቅናት እዚኣ ኣይሁድ ኣብ የሩሳሌም ከምዚ ገይሮም ኣሲሮም ናብ ኢድ ኣህዛብ ኣሕሊፎም ክህብዎ እዮም ይብል መንፈስ ቅዱስ። ኣብ ሓድሽ ኪዳን ብንጹር ዝዛረብ መንፈስ ቅዱስ ከምዚ ይብል ኣሎ እያ ትብል እዛ ማሕበር። ንብምሉኡ እቲ መልእኽቲ ዝሓዘ መንፈስ ቅዱስ ከምዚ ይብል ኣሎ። መንፈስ ቅዱስ ከምዚ ይብል ኣሎ፣ ንዋና እዛ ቅናት እዚኣ ኣሲሮም ኣይሁድ ናብ ኣህዛብ ኣሕሊፎም ክህብዎ እዮም ይብል ኣሎ ኢሉ። ጸልዩሉ ናብ ኣህዛብ ከይኣቱ ኣይኮነን፣ ተወዲኡ እቲ ዘረባ። ዘይቅየር መልእኽቲ ኣሎ፣ ዝቕየር መልእኽቲ ኣሎ። እዚ ምስ ሰማዕና፣ ጳውሎስ ሓደ እዩ፣ እቶም ሰማዕቲ ከዓ ካልኦት እዮም። እዚ ምስ ሰማዕና፣ ምኽንያቱ ኣብ ማእከል ብዙሓት እዩ ተነጊሩ እቲ መልእኽቲ። እዚ ምስ ሰማዕና፣ ንሕናን እቶም ደቂ እቲ ዓድን ናብ የሩሳሌም ከይድይብ ንጳውሎስ ለመናዮ። ምኽንያቱ ኣብ የሩሳሌም እያ እታ ጉዳይ ተበጽሕ። ሓቂ ከይትኸይድ ኢሎሞ፣ ከይትኸይድ። እታ ፈተና ተጋጥምሲ ኣበይኣ፣ ኣብ ከምዚኣ እያ እንተ ደኣ ተባሂልካስ እንታይ ኮን ትብል? ሓደ ሓደ ግዜ ንምንታይ ኣብ መንፈሳዊ ጉዕዞታትና ውሳነ ከም ንውስን ኣይንፈልጥን ኢና፣ ግን እቲ ውሳነ ንኽንውስን ዝሕግዘና ካብኡ ከዓ ኣውፂኡ ኣብ በረኽቲ ደው ዘብለና ግን ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ሽዑ ጳውሎስ፣ ኣቱም እትበኽዩን ንልበይ እትሰብሩን እንታይ ትገብሩ ኣለኹም? ስምዑኒ፣ ናይ እምነት ሰብ ብዛዕባ እቲ ማእሰርቲ እኮ እዮም። ውይ ጳውሎስ ሓውና፣ ውይ በቃ፣ በቃ፣ ብፍላይ ኣሓት ብብኽያት ገለ ከገልግላ ከሎ ኮላሽ ብርብር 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 ከብላኻ ከላን ዋላ ሕቖኻ ግልብጥ ኣቢልካ እንተ ደኣ ዘይተኣሊኻ፣ ውይ ሓቀን እኮ እየን ከብላኻ እውን ይኽእላ እየን። ዘርእስቱ። ምእንቲ ስም ጎይታና የሱስ ኣብ የሩሳሌም ንሙማት ድማ እምበር ንማእሰርቲ ጥራይ እኳ ኣይኮንኩን ተዳልየ ዘለኹ ኢሉ መለሰሎም። ኣሜን ዶ? እቲ ዝኣመንክዎሲ ንኽእሰረሉ ይኮንኩን ንኽሞተሉ እውን ኣሚነሉ። ሃሌሉያ። I remember ሓደ መዓልቲ ንጎይታ ምስ ተቐበልኩ መጀመርታ ብዙሓት ተኣኪቦም በቃ ንቤተሰብ ክዛረቡ ማለት እዩ። በቃ ኣታ ደሓር ነዛ ህይወተይሲ ሽምርርር ቅምርርር ኣቢሎምሲ ኣድቅቕ ኣቢሎምሲ ንሕና እንዳኸሶሲ ከመይ ጌርካ ኢኻ ኢሎምኒ። And they are right፣ ሓቆም። ኣነ ግን ንሶም ዘይረኣይዎ ዝረኣኽዎ ነገር ኣሎ። ቅድሚ ሕጂ ዝነበርክዎ ዝተለወጥክዎ ነገር ግን ኣሎ። ንኽውስን ዝገበረኒሲ እቲ ዝተቐየርክዎ ምቕያር እምበር ናይ ቦታ ምቕያር ኣይኮነን። ኣብቲ ቦታ እየ ዘለኹ፣ ኩነታት ኣይተቐየረን። ጎይታ ግን ኣብ ውሽጢ ኣትዩ መንፈስ ኣምላኽ ምስ ቀየረኒ ግን እዋ ከምዚኣ ትጥዕም የላን። ኣሜን ዶ? ስለዚ ሓደ ነገር ኢለዮም፣ ነቲ ከተስምዕዎ ዝደለኹም ኣካል ኣስምዕዎ፣ ካብዛ መገዲ እዚኣ ግን ዝመልሰኒ ወላ ሓደ ሰብ የለን። ክብሪ ንኣምላኽ ይኹን። መንፈሳውነት ጭካነ ናይ ህይወት የድልዮ እዩ ማለት እዩ። መርገጺ ገለገለ ትብዓት ጅግንነት ኣይኮነን። ናይ መንፈስ ቅዱስ ድርኺትን ሓይልን እዩ ነገራት ንኽትውስን ዝገብረካ። ኣሜን ዶ? ሃሌሉያ። ስለዚ ከምዚ ተዳልዩ ኣሎ። ምስማዕ ምስ ኣበየና፣ ምስማዕ፣ ዋላ ከምኡ እንዳበሎም ምስማዕ ኣብይዎም። ከምኡ ይብልዎ። ምስማዕ ምስ ኣበየና ሽዑ ፍቓድ ጎይታ ይኹን ኢልና ሃዳእና። እንታይ ደኣ ክትገብር? ኣደይ ህድኣት፣ ህድኣ። ሃሌሉያ። ረእይዎ። ነዚ ኩሉ ዝገብር ዘሎ ሓይሊ ዝሃቦ፣ ዘበርትዖ፣ ኣነ በቃ ብርእሰይ ዝረኸብኩ ኣይመስለንን ኣሎ እዩ ዝብል ጳውሎስ። ነቲ ኣብ ድሕረይ ዘሎ እናረሳዕኩ፣ ሓደ ነገር ደኣ ኣለኒ፣ ነቲ ኣብ ድሕረይ ዘሎ እናረሳዕኩ፣ ናብቲ ኣብ ቅድመይ ዘሎ እናተማጣጠርኩ፣ ናብቲ ሕንጹጽ ዕላማ ናይ ላዕሊ ጽዋዕ ኣምላኽ ብክርስቶስ የሱስ እንታይ ይገብር ኣለኹ? እጎይ ኣለኹ። ሃሌሉያ። ከምዚ ስፕሪንት ራኒንግ፣ እዚ ናይ 100 ሜትሮ፣ 200 ሜትሮ፣ 400 ሜትሮ ዝጎይዎ ዓይነት ኣጓየያ ኣይኮነን። ንሱ ስጋ ስለ ዝኾነ ኣብ ገለ ዕድመ፣ ኣብ ገለ ደረት ምስ በጻሕኻ እዩ ስታክ ክገብር እዩ። መንፈሳዊ ጉያ ግን ኣየቋርጽን እዩ። ጉዕዞ ናይ ህይወትካ ኣብዛ ምድሪ እዚኣ ክሳዕ ትዛዝም ዝረድኣካ፣ ዝሕግዘካ፣ ኩሉ ግዜ ምሳኻ ዘሎ፣ ሰባት ኣብ ዝሃለዎ፣ ኣብ ዘይሃለዎ፣ ቸርች ኣብ ዘለዎ፣ ኣብ ዘይብሉ፣ ደገፍቲ ኣብ ዘለዎ፣ ኣብ ዘይብሉ፣ ኣብ ኩሉ ኩነታት ዘይቅየር፣ ዘይሓድገካ፣ ዘይጥንጥነካ፣ ምሳኻ ዘሎ፣ ምሳኻ ኸኣ ዝነብር፣ ክሳዕ መወዳእታ ድማ ዝመርሓካ፣ እዚ ኣምላኽ እዚ ንዘለዓለመ ዓለም ኣምላኽና እዩ። ንሱ ክሳዕ ሞት ክመርሓና እዩ። ሃሌሉያ። እሱ ክመርሓና እዩ። ስለዚ ዝመርሓና፣ ሃሌሉያ፣ መንፈስ ቅዱስ እንታይ ይገብር እዩ? ይመርሕ እዩ። ውሉድ ኣምላኽ ብምንታይ ይምርሑ? ብመንፈስ ኣምላኽ ይምርሑ። መንፈስ ኣምላኽ ይመርሕ እዩ። ይመርሕ፣ ቀዲሙ ይወፅእ፣ ናብዚ ተኣለ፣ ናብዚ ኪድ፣ ናብዚ ኪድ፣ ናብዚ ኪድ ይብሎም። ሽዑ ኸኣኒ ይኸዱ፣ ሓሳብ ኣምላኽ ድማ ኣብ ህይወቶም ይከናወን። ሎማዓንቲ ሓደ ነገር ክነግረኩም ኣሕዋተይ፣ ኣሕዋተይ፣ ኣሓተይ፣ ኣቦታት፣ ኣዴታት፣ ኩላትኩም፣ ንኩላትና ዝኸውን፣ ኣብ ኩሉ ጉዕዞ ህይወትኩም ብሓቂ ካብቲ ኣምላኽ ዘቐመጠኩም ቦታ ነግ ፈረግ ኣይትበሉ። ኣምላኽ ኣደይብካ ክነሱ ኣይትውረድ። በቃ ኣብ ዝተፈላለዩ ቦታት፣ ብፍላይ፣ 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 ብፍላይ ኣገልገልቲ፣ ክእለት ኣምላኽ ኣውሪሉ ነዚ ህዝቢ፣ ሓይሊ ኣምላኽ ኣውሪሉ፣ ክእለት ናይ መንፈስ ቅዱስ ኣውሪሉ፣ ልቡ ኣይውደቕ። ኣብዚ ቁጠባ እንዳወደቐ፣ ዓለም እንዳወደቐት፣ ኩነታት እንዳወደቐ፣ ኒውክሌር እንዳወደቐ ዘሎ ካልእ ልቢ ዘውድቕ ዘረባ እንተ ደኣ ኣዛሪብካዮ፣ ስምዑኒ። እቶም 10 ሰለይቲ ከይዶም ምስ ኣውረይሉ፣ ብምሉእ እቲ ህዝቢ ኣብ ብኽያት ሓዲሩ፣ ንሶምን እቲ ህዝብን ለኻኺሞም ኣብቲ ምድረ በዳ ጠፊኦም። ናይ እግዚኣብሔር ክእለት ዘውርስ ሰብ እዩ ዘውርስ። ሃሌሉያ። ይኽእል እዩ፣ ዘበገሰና ከብጽሓና እዩ ዝብል። ሃሌሉያ። እቲ ኣብዚ ዘብጽሓና ጎይታ ኣብ ሕጂ በጺሑ ኣይሓድገናን እዩ። ኪዳን እዩ። ነገራት ዋላ ይጸልምት፣ ኪኔት ጸልማት ዝተዛረበኒ ብርሃን ይዓቢ። ኪኔት ዘሎ ድሩትነት ናይ ነገራት፣ እቲ ዓቢ ጎይታ ዝተዛረቦ ይዓቢ። መንፈስ ኣምላኽ እንተ ደኣ ተዛሪቡ፣ ንሱ እዩ ዝፍጸም። ሃሌሉያ። ክብሪ ኣምላኽ ይኹን። ማሕበር ኣምላኽ በርቲዓ ትኸደሉ ብናይ መንፈስ ቅዱስ ሓይሊ እያ። ክብሪ ንኣምላኽ ይኹን። ስለዚ ፈውሲ ክኸውን ኣብ ህይወትና፣ ፈውሲ ክኸውን ኣብ ጉዳያትና፣ ኣብ ጉዕዞና መንፈስ ኣምላኽ ክዓይ። እስኪ ሎማዓንቲ ኣብ መንፈስ ጸሎት ንኹን። ሃሌሉያ። ህይወተይ ቀይር በሎ። ጎይታ፣ ንዓኻ ህበካ ኣለኹ፣ እዛ ህይወተይሲ ንዓኻ ህበካ ኣለኹ። በቃ ይቀየር፣ መረዳእታ ይቀየር፣ ህይወተይ ይቀየር፣ ማእዝነ ይቀየር፣ ዘረባ ይቀየር። ጎይታ፣ መንፈስ ቅዱስ ንዓኻ ኢደይ ይህብ ኣለኹ እስኪ በልዎ። ከም ምሩኽ ኣእዳውኩም ኣልዕሉ። ምሩኽ እንታይ እዩ? ኣእዳው እንተ ደኣ ኣልዒሉ ብድሕሪኡ ተኹሲ ኣይመጾን እዩ ካብ ካልእ። ሃሌሉያ። ብሓይልና ብብርትዕና ክንገብሮ ንኽእል ወላ ሓደ ነገር የለን። ዘበርትዓና፣ ሃሌሉያ፣ ዘሐይለና፣ ማእዝና ህይወትና ዝቕይር መንፈስ ቅዱስ ጥራይ እዩ። ሃሌሉያ። ምናልባት ኣብዚ ጉባኤ እዚ ንጎይታ ዘይተቐበለ ሰብ እንተ ደኣ ሃልዩ፣ ነዚ ናይ ውልድነት መንፈስ ዘይተቐበለ ሰብ እንተ ደኣ ሃልዩ፣ ሕጂ እንተሞተ ናበይ ከም ዝኸይድ ዘይፈልጥ ሰብ እንተ ደኣ ሃልዩ፣ ንጎይታ ንክቕበል ከኣ ፍቓደኛ ዝኾነ ሰብ እንተ ደኣ ሃልዩ፣ ኢዱ ሓፍ ከብል ብምሕረት ጎይታ ክሓትት እደሊ። ንጎይታ ዘይተቐበለ ክቕበል ከኣ ዝደሊ ሰብ እንተ ደኣ ሃልዩ እየ ዝዛረብ ዘለኹ። ሃሌሉያ። ሃሌሉያ። ሎማዓንቲ፣ ሃሌሉያ። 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 ኦኬ። ኩላትና ካብ ዘለናዮ ሓፍ ክንብል ኢና። ጎይታ ይባረኩም። ኩላትና ሓፍ ንብል። ኣእዳውና ሓፍ ክነብል ኢና። ሃሌሉያ። ሎማዓንቲ ኩላትና ሓፍ ኢልና ኮለና፣ ሎማዓንቲ ደገፉ የድልየኒ ኣሎ፣ ጸሎት የድልየኒ ኣሎ ዝብል ኣብዚኣ ቀልጢፍና ኣብዛ ቅድሚት ክንመጽእ ኢና። ኢድ ንኢድ ክንተሓዝ ኢና። መንፈስ ቅዱስ ክረድኣና እዩ። ኣሜን፣ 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 ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ጎይታ ይባርኽኪ፣ ጎይታ ይባርኽኪ። ደው በሊ ኢኺ፣ ደው በሊ፣ ደው በሊ። ሃሌሉያ። ንዑ ኣሕዋተይ፣ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ሎማዓንቲ ማእዝን ናይ ህይወትና፣ ብርትዕ ናይ ህይወትና ክቕየር ኢድ ንኢድ ተተሓሓዙለይ። እግዚኣብሔር ይባረኽ። ሃሌሉያ። ካልእ ሰብ ኩሉ ኣእዳዉ ይዘርግሕ፣ ኣእዳዉ ይዘርግሕ። ሎማዓንቲ መንፈስ ቅዱስ ኩነታትና ይቐይሮ፣ ህይወትና ይቐይሮ፣ ማእዝንና ይቐይሮ። ሃሌሉያ። የሕዋተይ፣ ንህይወትና ዝቕይር፣ ማእዝን ዝቕይር፣ ብርትዐ ዝህብ መንፈስ ቅዱስ ጥራይ እዩ። ሃሌሉያ። ኣእዳውኩም ሓፍ ኣቢልኩም ጸልዩ። ሃሌሉያ። ጸልዩ፣ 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 ጸልዩ። ጉባኤና ብህልውንኡ ይመላእ ብስም የሱስ። ሃሌሉያ። ኣብ ማእከልና ናይ እግዚኣብሔር መንፈስ ይግነን። ናይ እግዚኣብሔር መንፈስ ይግነን። ናይ እግዚኣብሔር መንፈስ ይግነን። ሃሌሉያ። ቦትኡ ይሓዝ። ኣጋንንታዊ መስመራት ጠረግረግ ይበል ብየሱስ ክርስቶስ ስም። ብሰይፍ ከም ዝቕርደድ ይቀርደዱ። ብኢየሱስ ስም ይቀርደዱ። ጉባኤ ዘድርቕ፣ ጉባኤ ዝወቅዕ፣ ህዝቢ ኣምላኽ ዘሕልል፣ ንድሕሪት ዝመልስ ናይ ጸልማት ሓይሊ ይነቐል በኢየሱስ ክርስቶስ ስም። ይነቐል በኢየሱስ ክርስቶስ ስም። ይነቐል በኢየሱስ ክርስቶስ። ጸልዩ፣ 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 ጸልዩ። ሃሌሉያ። In the name of Jesus. ሃሌሉያ። ብጎይታ ብኢየሱስ ክርስቶስ ስም መንፈስ ብርትዐ፣ መንፈስ ብርትዐ፣ መንፈስ ብርትዐ። ሃሌሉያ። የዒንት ዝኸፍት መንፈስ ብርትዐ። ማሃዳጋዲና ካተቨር ደለበ ያራዳባዲና ማጋዳጋል ዱሬና ማዲያስ ተከርዳ። In the name of Jesus. ሃሌሉያ። ብጎይታ ብኢየሱስ ክርስቶስ ስም እናስጠን። In the name of Jesus. ሃሌሉያ። In Jesus' name. መንፈስ ቅዱስ፣ መንፈስ ቅዱስ ተጎይተት። ግዛእ ብኢየሱስ ክርስቶስ ስም። ግዛእ ብኢየሱስ ክርስቶስ ስም። ግዛእ ብኢየሱስ ክርስቶስ ስም። ግዛእ ብጎይታ ብኢየሱስ ክርስቶስ ስም። In the name of Jesus. ሃሌሉያ። ሓይልን ሓውን ይምጻእ እስኪ በሉ። ሓይልን ሓውን ይምጻእ። ሓይልን ሓውን ይምጻእ። ሓይልን ሓውን ይምጻእ። ሃሌሉያ።